ሰላም ከመይ ቀኒኹም ዝኸበርኩም ተዓዘብቲ ብዝናይ ሎሚ ሒዝናዮ ዘለና መደብ ጉዳይ ኣብዘተ ንህሉ ኩነታት ኣንበጣ ምድሪ በዳ ኣብ ሃገርና ዝድስስ ክኸውን እዩ ነዚ ልዒልናዮ ዘለና ርእስቲ መብረኸቡ ናብ ስቱድዮና ዓዲምናዮ ዘለና ኣቶ ቴድሮስ እዮም ሓላፊ ኣህዱ ሳግምቲ ባልዓት ኣብ ሚኒስትሪ ሕርሻ ከምኡውን መንእሰይ ሰላም ትክላይ ወኪል ሓበሬታ ኣንበጣ ምድሪ በዳ ሚኒስትሪ ሕርሻ እዮም። ኣጋይሽና እንኳዕ ዳሓ መጻኹም። ከምዚ ክተክሶ ፅናሕኹም ብዛዕባ ህሉ ኩነታት ኣንበጣ ምድረ በዳ ኣብ ሃገርና እዩ ናይ ሎሚ ዛዕባና እሞ። ስለዚ ቅድሚ ናብቲ ናይ ኣብ ሃገርና ምኻድና ብዛዕባ ኩነታት ኣንበጣ ምድረ በዳ ብደረጃ ዓለም ኣብ ከመይ ኩነታት ኣሎ ወይ ብከመይ ግለፅ ዝብል መደብና ክንፍልሞ ብመንእሰይ ሰላም ትክላይ ይቀኒለ። መጀመርታ ኣንበጣ ምድረ በዳ ከምዚ ንፈልጦ ኣብ ደቡብ ዘይብሉ ካብ ናብ ዝንቀሳቀስ ዓይነት ባልዕ እዩ። እጂ ተን ኣንበጣ ዝፈርየለን ከባቢታት ዓለም ክንርኢ እንተኮይና ኣብ ምብራቅ ኣፍሪቃ ማለት ምዕራባዊ ዞባ ንብሎ ኣብ ምብራቅ ኣፍሪቃ እውን ኣሎ ንሕና ዘለናዮ ማለት እዩ። ከምኡውን ማእከላይ ምብራቅ ኤስያ ምሳናት ሓዊሱ ምስ ምብራቅ ኣፍሪቃ ማለት እዩ ማእከላይ ዞባ ንብሎ። ኣብ ምብራቅ ኤስያ እውን በዓል ህንዲ ዘለዎ እዚ ኩሉ ንኣንበጣ ምድረ በዳ ንምፍራይን ካብኡ ሓሊፉ እውን ናብ ለብዳ ናብ ካልእ ቦታ ንክጓዓዙን ምችኡ ዝኮነ ቦታ እዩ ማለት እዩ። ሕጂ ኣብዚ ምዕራብ ኣፍሪቃ ክንርኢ ተኮይና ኣብ ምዕራብ ኣፍሪቃ ኩነታት ናይ ኣንበጣ ምድረ በዳ ኣብዚ ሕጂ ግዜ ዳርጋ ደሓን እዩ ዘሎ ክበሃል ከኣል ምስናህና ወዳዲርካ ማለት እዩ። ኣብኡ ንብሕቶም ዝነብሩ እኩላት ኣንበጣ ምድረ በዳ ኣለው። ኣብ ማእከላይ ምብራቅ ኤስያን ኣብ ቀርኒ ኣፍሪቃን እንተርኢና ግን እቲ ኩነታት ኣዝዩ ሓደገኛ እዩ ዘሎ ብጣዕሚ እዮም ብብዝሒ ዘለዎ ማለት እዩ። ኩሉ ዓይነት ደረጃት ናይ ኣንበጣ ካብቲ ኩብኩብታ ጀሚርካ ስጋብቲ እኩል ኣንበጣ ወይ ድማ ዕስለታት ኣንበጣ ብብዝሒ እዮም ዘለዉ እዚ ቦታ እዚ ማለት እዩ። ኣብ ሓደ ቦታ ተደሪቶም እውን ጠጠዋ የብሉን እዮም ካብን ናብን ካብ ሃገራት ኤስያ ናባና ካባና ናብኡ እንዳተገማጠሉን ወይ እንዳሳገሙ እዮም ዝኸዱ ዘለዉ ማለት እዩ። ሓራይ ፅቡቅ መንእሰይ ሰላም፣ ከም ዝበልክዮ እዘን ከባቢታት ክጠቕሰየን ፅናኺ ተን ቀንዲ መበገሲ ማለት እዩ ብደረጃ ዓለም። ኣብ ዞባና ኸ ዞባና ኣብ ቀርኒ ኣፍሪቃ ኣብ ከመይ ኩነታት ኣሎ ወላ ኣብ ጠቃናዊ ማእከላይ ምብራቅ ስለ ዘሎ ማለት እዩ? ኣብዚ ሕጂ ከምቲ ዝበልናዮ እዘን ማእከላይ ዞባ ዝበሃላ ወይ ድማ ምብራቅ ኣፍሪቃን ማእከላይ ምብራቅ ኤስያን እዚአን ማእከላይ ዞባ እን ዝበሃላ ኣብዚ ቦታ እቲ ብጣዕሚ ሓደገኛ እዩ ዘሎ ዕስለታት ኣንበጣ ካብ ስግር ባሕሪ ወይ ድማ ማእከላይ ምብራቅ ሰጊሮም ናብ ኣፍሪቃ ከምኡ ናብ ኣፍሪቃ ዶባት ሰጊሮም ካብ ሃገር ናብ ሃገር ካብ ቦታ ናብ ቦታ ኣብ ምንቅስቃስ እዮም ዘለዉ ማለት እዩ። ኣብዚ ሕጂ ኣብ ወርሒ ነሓሰ 2019 ካብ ማእከላይ ምብራቅ ማለት ካብ የመንን ከባቢኡን ተበጊሱ ዕስለታት ኣንበጣ ባሕሪ ሰጊሮም ብመንገዲ ኤርትራ ወይ ድማ ብዓሰብ ኣቢሎም ናብ ኢትዮጵያን ናብ ሶማሊን ኣትዮም ነይሮም። ኣብዚ ዝተራብሑ እዮም ድማ ንዓና ኣብዚ ግዜ እዚ ኣሸገርቲ ኮይኖም ዘለዉ ማለት እዩ። ኣብኡ ተፋርዮም ኣብ ኢትዮጵያ ናብ ሶማልን ምቹእ ዝኾነ ባይታ ረኺቦም ናቲ ዕዶት ሂወት ቀፂሎም ቁፅሪ ናይ ኣንበጣ ብዕፅፍታት በዚሑን ካብን ናብን ከዓ ይንቀሳቀሱ ኣለዉ። እዚ ካብኡ ናባና ይሰግሙ ኣለዉ ናብ ባሕሪ ሰጊሮምን ናብ ስዑድ ዓረብን ናብ የመን ይንቀሳቀሱ ኣለዉ። ኣብ ከባቢኡ እውን ናብ ኡጋንዳን ካልእ ጅቡትን ይንቀሳቀሱ ኣለዉ እቶም ዕስለታት ኣንበጣ ማለት እዩ። ስለዚ እቲ ኩነታት ናይ ኣንበጣ ምድረ በዳ ኣብ ዞባና ኣዝዩ ሓደገኛ እዩ ዘሎ ማለት እዩ። ሕራይ መንእሰይ ሰላም፣ ብፍላይ ስኹን ከም ውኪል ሓበሬታ ኣንበጣ ምድረ በዳ ከም ምኳን ክመጠን ማለት ኣብ ቅድና ኣፍሪካ ትፍፀም ኣብ ከክንደይ ግዜ ኢኹም ሓበሬታ ትረኽቡ ንሕና ኸ ኣባና ተፈፂሙ ብኸመይ እንታይ ዓይነት መንገዲ ወይ መካኒዝም ኢና ንጥቀም እቲ ክንመሓላልፍ ከለና ሓበሬታ? እጂ እቲ ሓበሬታ ኣነ ብዛዓድና ዘሎ ህሉ ኩነታት ናይ ኣንበጣ ተሳልስቲ ኣብ ውድብ ሕርሻን ምግብና ናይ ዓለም ኣብኡ ንዓና ዘማእከል ክስተይ ኣለና ኣብኡ ከይደ ይሰዶ ንሶም ውን ሳልስቲ ሳልስቲ ሓድሽ ሓበሬታ ናይ ከባቢና እውን ካብኡ ይቕበል ማለት እዩ። እጂ ኣብ ከባቢና እንታይ ኣሎ ኣብ ዓድና እንታይ ኣሎ ኣነ ንሰደሎም ንሶም ውን ኣብ ከባቢና እንታይ ከም ዘሎ ሓበሬታ ይመፀና እዩ ማለት እዩ። ሕጂ እቲ ኣነ ዝሰዶ ሓበሬታ ናብ ሓደ ቦታ እዩ ዝኸይድ ካብኡ ናይ ኢትዮጵያ ናይ የመን ናይ ኩሉ ሃገራት ዝስደዱ ናብ ሓደ ቦታ እዩ ዝኸይድ ናብ ውድብ ሕርሻን ምግብን ዓለም ማለት እዩ። ኣብ ሕጂ ንኩሉ ዘማእክል ሓደ ኣለና ንሱ ድማ ንኩሉ ርዩ ፎርካስት ገይሩ ከምቲ ዝድለ እንታይ ክመፀና ኣሎ እንታይ ክኸውን እዩ ወይ እንታይ ክንዳሎ ኣለና ናባና ካእሱ እንደገና ይሰደልና ማለት እዩ። ሓራይ ኣባህለኩ ምሳ ማለት ቅልጣፈ ናይቲ ሓበሬታ ከመይ እዩ?
ማለት ክሳብ ክንደይ ቅልጡፍ እዩ ኣትዩ ከሎ ሓበሬታ ከይመፀካ ዘጋጥም እዋን ኣሎ ድዩ? እንታይ ከም ዝመፅእ ኣቀዲሞም እየ ትጥንቀ ኢኻ ኣብ ኢትዮጵያ ከምዚ ከምስለ ዘሎ ኤርትራ ከምዚ ከጋጥማ ይኽእል እዩ ሱዳን ከምዚ ክትዳሉ ኣለዋ ገለ ዝብል ሓበሬታ ኣቀዲሙ ይመሓላለፍ ስለ ዝኾነ ንኽሉ ድሉ ኢኻ ዝፀንሕ ሕጂ እቲ ናይ ምንቅስቃሳት ናይ ኣንበጣ ኣቀዲሙ እውን ክሳግም ይኽእል እዩ እንጂ ኣብ ኢትዮጵያ ኣሎ ኣንበጣ ተጠንቀቁ ኤርትራ ከምዚ ክመፀኩም ይኽእል እዩ ገለ ዝብል ሓበሬታታት ኣሎ እቲ ሓበሬታ ግን ቀልጢፉ ሳጊሙ ክኣትወና ይኽእል እዩ ሕጂ እቲ ሓበሬታ ካዋ ናይ ማለት እዩ ካብቲ ወኪል ሓበሬታ እዩ ዝምርኮስ ኣነ እታ ሪፖርት ቀልጢፈ እንድሕር ሕሊፈ እያ ቀልጢፋ ክትበፅሕ ትኽእል እያ ማለት እዩ ምድንጉያ ተሃሊ ግን ናብ ካልኦት ከይዳ ይትኽእልኒያ ንዓና እውን ከምኡ ተዘድሊ ሓበሬታ ክመፀካ ኣይክእልኒ ማለት እዩ ስለዚ ኣባካ እዩ ዝምልከት ኣብቲ ንሰድድ ሰብ ማለት እዩ ሓራይ ፅቡቅ መንእሰይ ሰላም ናብ ኣብ ቴድሮስ እዮም ከይድ ማለት ህሉ ኩነታት ኣንበጣ ምድረ በዳ ኣብ ሃገርና ከምዚ ክተቕሶ ፅንሐ ሰላም ኣብ ቅድና ኣፍሪካ ወላ ካልእ ሃገራት ዓለም እውን ቁርባ ሰካፍ እንዳኾነ ከይድ ኣሎሞ ብፍላይ ኣብ ሃገርና ኣብ ከመይ ኩነታት ኣለዎ ብከመይ ኸ ክንገልፆ ንኽእል? ኣራይ ኩነታት ናይ ሃገርና ናይ ኣንበጣ ኣብዚ ሕጂ እዋን ክንሪኦ ከለና መጀመርያ እቲ ለበዳ ናይ ኣብ 2019 ወርሒ ነሃሰ እዩ ጀሚሩ ማለት እዩ ስለዚ መጀመርያ ሃገርና ሓደ ካብተን ግንባር ቀደም ናይ ኣንበጣ ዝፈርየለን ሃገራት እያ ማለት እዩ ስለዚ ሃገርና ንምፍራይ ኣንበጣ ኣዝዩ ምቹው ክሊማ ይኹን ሓመድ ይኹን ኩሉ ነገር ኣለዋ ማለት እዩ ሙቆት ይኹን ኣሎ ማለት እዩ ካብዚ ብምጋስ ከዓ ሃገርና ሓንቲ ካብተን መደበር ፈልሲ ኣንበጣ ዝበሃላ እያ ከም ንሕና ኣለና በዓል ግብፂ በዓል ሱዳን በዓል የመን ኣብዚ ከባቢና እዚን እዚኣተን ኩሉ ግዜ ዓመት ዓመት ክፈርየለን ዝኽእል ምቹ ቦታ ኣለና ማለት እዩ ብፍላይ ከዓ እናትና ክንሪኦ ከለና ሕጂ ዳርጋ 71 ልዕሊ 71 ሽሕ ኪሎ ሜትር ስኩር ኪሎ ሜትር ዝኣክል ኣንበጣ ክፈርየሉ ዝኽእል ምቹ ቦታ ኣለና ማለት እዩ እዚ ከዓ ዳርጋ ካብ ሃገርና ልዕሊ ፍርቂ ስፋት ናይ ሃገርና ማለት እዩ ኣብዚ ከዓ ካብ ቃሮራ ጀሚርካ ወሰን ወሰን ባሕርታት ዘሎ ስጋዕ ዓሰብ ዘሎ ምቹ ናይ ምፍራይ ቦታታት እዩ ማለት እዚ ከዓ ኣብ ክራማት ናይ ባሕሪ ኣንበጣ ኣዝዩ ይላባዕ እዩ ማለት ካብ ሃገርና ተፈልፊሉ ዝፈረየሉ ቦታ እንድሕር ብምዕራባዊ ወገን ቆላታት እንድሕ ደኣ ኸና ከዓ ኣብ በዓል ክርከበ ጀሚርካ ስጋ በዓል ጎልጅ ዘሎ ብምሉእ ከዓ ኣብ ግዜ ናይ ክራማት ከበሳ ኣዝዩ ዝፈርየሉ ቦታ እዩ ማለት ስለዚ ዓመት ዓመት ኢና ኣብዚ ንሕና ንሰርሕ ማለት እዩ ኣብዚ ዝሓለፈ ዓመት ጀሚርካ ፍሉይ ዝገብሮ ናይ ኣንበጣ ኩነታት ኣብ ሃገርና እንድሕር ዳ ኢልካ ኣብዚ ዝሓለፈ ዓመት ካብ ወርሒ ነሃሰ እዩ ጀሚሩ ማለት እዩ ኣብዚ ከዓ ኣብ ክልተ መኸተ ኢና ንሓተ ፀሚና ማለት እዩ ሓደ ሃገርና ናይ ምፍራይ ኣንበጣ ምቹእ ቦታ ስለዝኾነ ኩሉ ግዜ ንሰርሓሉ ስራሕ ስለዝኾነ ካብ ሃገርና ዝተፈረዩ ዝፈልፈሉ ኣንበጣታት ንዓቶም ንምምካት ብተወሳኺ ከዓ ባሕሪ ሰጊሮም ከም ሰላም ክትገልፆ ፀንሐት ካብ ወርሒ ነሓሰ ጀሚሮም ናባና ክመፁ ዝጀመሩ ደብ ሰጊሮም ብባሕሪ ይኹን ብካልእ ብደረቕ መሬት ካብ ኢትዮጵያ ዝመፁና ለበዳታት ንዓቶም ኣምካት ውን ሓደ ድርብ መኸተ ኢና ኣቢልና ማለት እዩ ስለዚ ህሉ ኩነታት ኣብዚ ግዜ እዚ እንትሕዳሪኢና ማለት እዩ ካብ ወርሒ ነሓሰ ጀሚርና ስጋዕ ሕጂ ኣብ ፅዑቅ ዝኾነ ወፍሪ ስራሓት ኢና ዘለና ማለት እዩ ንኣብነት ስጋዕ ሕጂ ኣብ በዓል ከባቢ ቆረራ ንድሕዳኒና በዓል ኣውገት ምሉጥ ግራት ዝበሃል ቦታ ኣብ ግራት ንቁጣ መስሪንትና ግዜዊ ንቁጣ መስሪንትና ብምሉኡ ናትና ፀጋታት መካይንና ድዩ መድሓኒትና ኣባላትና ኣብኡ ኣብቴ እናሰሪሖም እዮም ዘለዎ ማለት እዩ ከም ካልኣይ ንቁጣ ድማ ኣብ በዓል ማርሳ ጉልቡብ ድማ እዚኣ ነቲ ከባቢአን ትቆፃፀራ ማለት እዩ ኣብ መርሳ ጉልቡብ ከምኡ ኣለና ማለት እዩ ኣብዚ መርሳ ጉልቡብ ሕጂ በዓል ኣድርሑማ ዝበሃል ሸበረቕ ዝበሃል ቦታታት ሰፊሕ ጎናጉል ቦታታት ብምሉእ ናይ ኣንበጣ ቦታታት እዩ ኣብዚ ቦታታት ሕጂ እቲ ቀንዲ ስራሕ ናይ ኣንበጣ እንታይ እንትሕዳኣና ኮለላታት እዩ ማለት እዩ ሕጂ ኣንበጣ ኩሉ ግዜ ኣዝዩ ደቂቕ ፍጥረት እዩ ኣብቲ ቦታ ክራባሕ ክራባሕ ከሎ ክትረክቦ ትክእል ኣላ ክትዕወት ትኾንካ ገና ክራባሕ ከሎ ከይነፈረ ክጠብሎ ኣለካ ሕጂ እንቋቁሖ ናይ ኣንበጣ ክትረክበን ደቂቕቲ ፍጥረት እሞ ኣብ ሳዕሪ ዝተሓብኡ ንበጣ ክትረክበን ስጋዕ ክንደይ ኣብቲ ምድረባታ ስጋዕ ክንደይ ኣዝዩ ከቢድ ፃዕሪ ከም ዘድሊ ልዕሊ እቲ ምክልኻል እቲ ኣንበጣ ኣበይ ከም ዘሎ ቦታታት ምፍላጥ እዩ ማለት እዩ ከምኡ ውን ኣብ በዓል ሽዕብ ንቁጣ ኣለና በዓል ክስጋዕ በዓል ሸልሸላ
ዕባዕሊ ዑማናጥፍ ኣብ ደባስ ገለ ብምሉእ ቦታታት ጎላጉል ናይ ምድረ በዳ ከዓ ኮለላ ዝገብሩን መኸተ ዝገብሩን ኣለዉና። ብተወሳኺ ኣብ በዓል ወቂሮ ከዓ ናይ ከባቢ ወቂሮ ዘሎ ናይ ከባቢ በዓል ንበረ በዓል ባፅዕ ስጋዕ ፎሮ ዘሎ ቦታታት ዝቆፃፀር ኣለና ማለት እዩ። ኣብ ፎሮ እውን ከም ንቁጥ ኣለና ማለት እዩ። ፎሮ ከዓ ናይ ንእዘባ ፎሮ ዘብል እዩ ማለት እዩ። ኣብ ገልዓሎ ከምኡ ኣለና ሕጂ ከዓ በዓል ኣርዕታዊን ሕጂ ዝሓለፈ ሰሙን ጀሚሩ ኣሎ ማለት እዩ። ብከባቢ ኢትዮጵያ ባሕርን ዝሰገሩ ኣንበጣ ኣብኡ ፀፊዮም ከይዶም ማለት እዩ። ስለዚ ኣብ ትርባታት ድሮ ጀሚሩ ክፀፊ ጀሚሩ ኣብውን ከም ንቁጣ ጌርና ማለት እዩ። ሕጂ ኣብዚ ካብ ዝሓለፈ ዓመት ጀሚርና ሕጂ ኣብ ፅዑቅ ወፍሪ ናይ ኣንበጣ ናይ ምክልኻል ኣንበጣ ኢና ዘለና ማለት እዩ። ስለዚ ካብ በዓል ቃራ ጀሚርካ ስጋዕ በዓል ገልዓሉን ንግስታይን ንክትምጠጥ ምስ ዘለካ ውሱን ዝኾነ ፀጋታት ኣዝዩ ቀሊል ስራሕ ዶ ከቢድ ስራሕ እዩ ማለት እዩ። ስጋ ሕጂ ዝሰራሕናዮ ስራሕ ኣዝዩ ዕውት ስራሕ እዩ። በቲ ዘሎ ውሱን ፀጋታት ተወፋይነት ወሲካ እዩ ዝስራሕ ዘሎ ማለት እዩ። ስለዚ በቲ ዝግበር ዘሎ ኣዝዩ ፅቡቅ ስራሕ ከዓ ስካብ ሕጂ ካብቲ ቦታ ዝነፈረና ወይ ከዓ ዘራእቲ ዘጥቃዓና ኣንበጣ የለን። ድሮ ዘራእትና ውን ኣብ ምዕፃርት ምናይ መጀመርያ ኣብ ምዕፃር በፂሑ ኣሎ ናይ ሰሜናዊ ኣይባሃር ማለት እዩ። እቲ ከለፍ ዝብልዎ ተሪፍና ዘሎ ማለት እዩ። ሕጂ ደሰ ክፈካ ደሎ እቲ ክሊማ ይቕፅል ኣሎ። እቲ ክሊማ ብጣዕሚ ምችው ኮን ስጋዕ ወርሒ ናሓሰ እውን ክቕፅል እዩ ማለት እዩ። ስለዚ እቲ ስራሕ ምፍራ ናይ ኣንበጣ ኣብ ሃገርና ቀፃሊ ክኸውን እዩ። እቲ መኸተ ቀፃሊ ክኸውን እዩ። እቲ ለዘመንቲ ኣዝዩ ፀቕጢ ዝገበረልና ከዓ እንታይ እዩ ማለት እዩ፣ ምስ ዘለና ውሱን ዝኾነ ፀጋታት ኣብ ርእስቲ ኣባና ዘሎ መፋረይ ቦታ ንምክቶ ሓንሳ ባሕሪ መፀካ ሓንሳ ደብ ሰጉሩ ብካልእ ብመሬት ይመፀካ። ስለዚ ኣብ ድርብ ወፍሪ ስለዝኾነ ፀቕጣ ትፈጥረና ማለት እዩ። ድሕር ስ መፅኒዑ ክተብል እቲ ናትካ ሪሶርስ ናትካ ፀጋታት ከዓ ይመቓርሕ ሞ ንዓ የብለካ። ስለዚ ኣብቲ ስራሕ ፀቕጣታት ይፈጥረና። ክሳብ ሕጂ ግን ነፊሩ ካብ ቦታና ናብ ክበሳ ዝመፀንበጣ የለን ኣብ ዘራእቲ እውን ዝኣተወና የለን። ስጋ ሕጂ ኣብ ዘቦ ደረጃ ሒዝና የዋሉ ኣለና። ፅቡቅ ቴድሮስ፣ ብፍላይ እስኪ እቲ ማለት ተዓዊትናሉ እንዲና ንብል ዘለና ተመላ ቁፅፅርና እንታይ እዩ? እንታይ ዓይነት ኣገባቢ ኢና ንጥቀም? ኦኬ፣ ሕጂ ኣብ ሃገርና ካብ ቅድም ኣትሒትና እቲ ሜላ እንታይ እዩ ኣቐዲምካ ምክልኻል። እዚ ከዓ ገና ኣንበጣ ምቹእ ኩነታት ናይ ኣንበጣ ክፍጠር ከሎ ኣብ ምንታይ ኢና ንፅምበል ማለት እዩ፣ ኣብ ኮለላታት መፅናዕቲ ኢካ ተብላኒ። ስለዚ ኣንፈት ናይ ኣንበጣ ፅቡቅ ኩነታት ምቾት ተፈጢሩ ስለ ዘሎ ኣንበጣ ክጅምር ስለዝኽእል ኢልካ ኣብቲ ቦታታት ተፅንዖ ሞ ኣበይ ኣንበጣ ይዋሰቡ ኣለው ኣበይ እንቋቁሖላ መዓስ ክወፅእ ኩሉ ብምሉእ እቲ ቦታታት ብፅዑ ብውሕሉ ዝኾነ ኣሰራርሓ ኢና ንሰርሖ ማለት እዩ። ሕጂ እቲ ናትና ኣቋውማ ኣዝዩ ፅቡቅ ዝኾነ ኣቋውማ ቁርጡብ ዝኾነን ፅቡቅ ኣዋዳድባን ስለ ዘለዎ እዩ እምበር ከም ድላይና ሪሶርስ ካብ ዓሙና ንላዕሊ ሪሶርስ ካብ ካልኦት ሃገራት ኣዝዩ እስከዓ ፍንጫና ዘብል ሪሶርስ ስለ ዘለና ኣይኮነን ወይ ከዓ ፀጋታት ኣለና ኣይኮነን፣ ግን እቲ ቃውማና ኣዋዳድባ ኣዝዩ ፅቡቅ ኣዋዳድባ እዩ። ካብ ማእኸላይ ቦታ ጀሚሩ ላዕለዎት ሓለፍትን ክኢላታትን ሰሙን ሰሙን ዝእከብሉ ንዕኡ ዝከታተሉ ኣላትና። ካብኡ ድማ ናብ ዞባ ካብ ዞባ ከዓ ንእሳን ዞባ ስጋዕ ዓዲ ከይተረፈ ነቲ ሓበሬታ ዝሕግዙና ሓረስቶት ዝምግቡና ኣለዉ ማለት ቀፃሊ ከዓ ስሩዕ ዝኾነ ኮላላታት ካብታ ምቾት ዝተፈጥረላ ስሩዕ ዝኾነ ኮላላታት ኢና ንገብር ማለት እዩ። ስለዚ እቲ ቀንዲ ምሽጢር እንታይ ሓደ እቲ ኣገዳሲ ዝኾነ ሓበሬታ ካብቲ ከባቢና ካብ ዞባናን ኩሉ ግዜ ለውጢ ንገብር ኢና። ካልኣይ ኮላላታት ስሩዕ ዝኾነ ኮላላታት ብፍላይ ኣብ ሰሜናዊ ቀይሕ ባሕሪ ኣዝዩ ስሩዕ ዝኾነ ኮላታት ንገብርና። ስለዚ ኣንበጣ ናበይ ኣንፈቱ ከይዳ ኣሎ መዓስ ክፅዕቀና ክእል ብኸመይከ ንከታተሎ ነብል ኢላ ማለት እዩ። ስለዚ እቲ ቀንዲ ምሽጢር ናይቲ ኣቋዋማን ኣዋዳድማን ኣታሓዛን እቲ ምሽጢሩ ማለት እዩ። ሓራይ ብፍላይ ኣብቲ ዝሓለፈ ማለት ከምዚ ጠቀስካዮ ካብ ዝሓለፈ ንሓሰ 219 ጀሚሩ ገለ ንብላ ኣለና ሞ ሳታፍነት ህዝቢ ወይ ኣባላት ሓይልታት ምክልኻል ኤርትራ ኣብ ምቁፃር ናይዚ ኣንበጣ ምድረ በዳ ክሳብ ክንደይ ነይሩ ምስ ሞያውያን ሕርሻ? ኦኬ፣ ፅቡቅ። ሓደ ወፍሪ ንበጣ ክንብል ከለና እቲ ወፍሪ ንበጣ ከም ማእኸል ሚኒስትሪ ሕርሻ የማእኽሎ እምበር ኩለን ዝሳት ኩሎም ኣካላት መንግስቲ ዝሳፋትፈሉ እዩ። ናይ ምምሕዳር ኣዝዩ ፅቡቅ ተሳትፎ ሰራዊት ምክልኻል
ኣዝዩ ፅቡቅ ተሳትፎ ኣለዋ በዓል ንኣብነት ኣብ በዓል ዞባ ደቡብ ዘጋጠመን ኣብ በዓል ጋሕቴላን ዘጋጠመን ናይ ሰራዊት ዝነበረ ተበግሶን ናይ ስራሕን ኣዝዩ ዝነኣድ እዩ ሕጂ እውን ስጋዕ ሕጂ ብመኻይንን በቲ ጉልበት ሰብን ብሓረስቶት እዩ ዘብል ኣሎ ስጋዕ ሕጂ ኣብ ፀቀረባ ግዜ ቲ ቦታ በፂሐና በዓል ከባብ ዓበት በዓል ጀማሂር ዝስራሕ ዘሎ ብህዝቢ ስራሓት ብጣዕሚ ዝሐጉሰካ በዓል ፎረስ ዝተሰርሐ ስራሓት ከም ኣብነት የጠቕሶ ዘለኹ እምበር ብምሉእ እቲ ህዝቢ ምስ ሚኒስትር ሕርሻ ምምሕዳርን ምስ ሰራዊትን ኢድን ጓንትን ኮይኑ እዩ ዝሰርሕ ዘሎ እሱ ዩ ከዓ እቲ ቀንዲ ምሽጢር ናይቲ ዓወት ማለት እዩ ብጣዕሚ ዝፅቡቅ ኣሎ ንመፃእውን ከምኡ ዓይነት ኣሰራርሓና ክንጥቀም ማለት እዩ እዚ ሕጂ ናይ ኣንበጣ ወፍሪ ንኩሉና ዝትንክፍ ወፍሪ ስለዝኾነ ኢድን ጓንትን ኮይንካ ብጣዕሚካ ይስራሕ ዘሎ ብጣዕሚ ፅቡቅ ተፋትፎ እዩ ደሎ ሃራይ ቴድሮስ ብፍላይ ኣቐዲምና እውን ከምቲ ክትጠቕሶ ፅናሕካ ወላ ዓንቲ ወይ እውን ተዛርብና ኣሎ ኣብ ፊልድ ኢኻ ኣብቲ ኮለላ መፅናዕቲ ኢኻ ፅኒሕካ ስለዚ ኣብዚ እዋን እዚ ተዘስጋእና እንታይ እዩ ደሎ ብፍላይ ማለት እቲ ስጋኣት ኣብ ምሉእ ቅድና ኣፍሪካ ወላ ኣብ ካልእ እኳ እንተሎ እንታይ ዘስጋእና ዘሎ ብፍላይ ሕጂ ካብ ምንታይ እዩ ሃራይ እቲ ኣብዚ እዋን እዚ ሕጂ ኣፃልብ ስራሕ ኢና ዘለና ሕ ንሰርሕ ኣለና ንመፃ ሕጂ እውን ዘስጋኣና ዘሎ እንታይ እቲ ቀንዲ ዘብለካ እቲ ቦታ ምቹእ ኩነታት ተፈጢሩ ስለ ዘሎ ገና ሓደሽቲ ኣመጣ ካብ መሬ ዝፍልፍሉ በዓል ኣርዕታ ሕጂ ገና ሕጂ ይፍልፍል ኣሎ ኣብ በዓል ከባቢ ገልዓሎ ገና ሕጂ ኣንበጣ ይፍልፍል ኣሎ ማለት እዩ እቲ ቦታ ውን ምቹእ ኩነታት ኣሎ ስጋዕ በዓል ቀራ ዘሎ ገና ቀዳማይ ካልኣይ ደረጃ ንብሎም ናይ ኣንበጣ ደረጃታት ኣለዉ ገላ ከይነፈሩ ከለዉ ማለት እዩ ስለዚ ካብ ቀዳማይ ስጋዕ ናይ መጨረሻ ሓሻ ደረጃ ንብሎ ናይ ኣንበጣ ደረጃ ብምሉኡ ኩሉ ዓይነት ኣሎ ማለት እዩ ኣብዚ እንታይ ዝርእየካ ገና እቲ ምቹእ ኩነታት ኣሎ እቲ ናይ ኣንበጣ እውን ይቕፅል ከም ዘሎ ምፅፋይ ይቕፅል ከም ዘሎ ንመፃ እውን ምስቲ ዘሎ ትምኒት ስጋዕ ናሓሰ ከርክበና እዩ ዝብልና ንሓሰ ስጋዕ ናሓሰ እንድሕር ፀኒሕ እዚ ኣንበጣ እዚ መይሱ ከዓ ካብ መስከረም ጀሚሩ ከዓ እንደገና እቲ ክረምቲ ናይ ባህር ከርክበና እዩ ከምኡ ጥራይ ደይኮነ በዚ ናይ ከበሳን እውን ከርክበና እዩ ክራማት ማለት ስለዚ እቲ ናይ ኣንበጣ ዓመት ሙሉእ ክኸይድ እዩ ማለት ተተሓሒዙ እዩ ዘሎ ዓመት ሙሉእ ማለት እዩ ካልኣይ እቲ ቐንዲ ሕጂ ዘሸግረና ዘሎ ማለት እዩ እተን ናይ ምፍራይ ሃገራት ዝበሃላ ናታትን ዕዮ ገዛ ስለ ዘይሰርሓ ዘለዋ ንሕና ናብቲ መሬትና ዘሎ ዘይኮነ ዝተፈላለየ ፀቕጢ እውን ይመፀና ኣሎ ብስማል ክመፀና እዩ ብኢትዮጵያ ሕማኖት ካብ ካልእ ሃገር እውን ክመፀና እዩ ማለት እዩ ድሮ ሕጂ ኣብ በዓል ኬንያ ዘሎ ናብ በዓል ኡጋንዳ እውን ድሮ በፂሕሎትን በጣ ማለት እዩ ስለቲ ናይ ዞባና ሓደ ናይ መሬትና ምቹእ ኩነታት ኣለዉ ንዑ ክብድሆ ኣለና መይሳኻ ናይ ዞባና ዝመፁ ዘለዉ ዕስለታት ኣንበጣ ኣዝዩ ኣሰካፍ ገብሮ ማለት እዩ እዚ ክልቲኡ ተደራርቢ እዩ ሕጂ እቲ ቦታና ኣዘካፍ ዝገብሩ ማለት እዩ ሕራይ ስለዚ ብፍላይ ኣብተን ኣብ ሃገርና ሲ ኣበይ ናይ ክፋል እዩ ዝያዳ ሕጂ ስክፍታና ዘሎ ኣብዘን ክተቕስል ፅናሕካ ትራይ ድዩ ወላ ካልእ እውን ኣሎ ሕጂ ስጋዕ ኣብዚ ገብራግል ሰሜናዊ ኣይሕ ባሕሪ ዘሎ ዋላ ደባባይ ባሕሪ ኣሎ ስጋዕ ከባቢ ዓሰብን በዓል ጥዑን ብምሉኡ ዘሎ እቲ ኩነታት ኣዝዩ ምቹ እዩ ስጋዕ ወርሒ ናሓሰካ ምቹ ነት ክቀፅል እዩ ማለት እዩ ካብ ወርሒ መስከረም ከዓ እቲ ንቡር ዝኾነ ክቕፅል እዩ ማለት ሕጂ ምዚ ክሊማዊ ለውጢ ዘይንቡር ዝናባት ትመፀና ኣሎ ማለት እዩ እቲ ዘይንቡር ዝናብ ከዓ ነቲ ንበታ ኣዝዩ ምቹ ኩነታት ፈጥረሉ ዑደትናቱ ሂወት እውን ቀፃሊ ከም ዝፈሪ ገብረሉ ተወሳኺ ከዓ ኣብዘን ካልኦት ሃገራት ኣንበጣ ከምቲ ዝድለ ስለ ዘይጠፍእ ደሎ እቶም ኣንበጣ ከዓ ተራቢሖም ብብዙሓት ዕስለ መጣ እንድሕር መፅኦም ከዓ ቀሊል ስራሕ ኣይኮነን ማለት እዩ ተደራቢ ስራሕ እውን ካብ ካልኦት ዝመፅእ ኣለና ማለት እዩ ስለዚ መይስ ክራማት ክበሳ ውን ክርክበልና እዩ ካብ ዘመና ይሄ ባሕሪ ብከባቢ ሱዳን ካልእ ገይሮም እውን ክራማት ክበሳ ውን ከርክበልና እዩ ስለዚ እቲ ፀቕጢ ኣዝዩ ዋላፋ ገርና ክብትክብል ሕረ ብሓፈሻ ክንሪኦ ከለና ሕጂ ትብድሆታትና ከመይ ይመስል ማለት ከምዚ ክተወሶ ፅናዕካ እቲ ኣንበጣ ምድረበዳ ክሳብ ናሓሰ 220 እውን ክቕፅል እዩ ከም ዝበሃል ዘሎ ስጋብ ሰነ ማለት እዩ ስለዚ እንታይ ብድሆታትና ብልክዕ ስጋሕ ሕጂ እቲ ሞቱ ዘለና ውሱን ዝኾነ ፀጋታት ናይ መድሃኒት ትኹን ናምኻይን ንኸውን ናይ ካልእ መሳርሕታት መንፀጊታት ይኹን ቦቱ ዘለና ውሱን ፀጋታት ብውሕልል ኣሰራርሓ ብውሕልል ምቕርሐ ኢና ክንሰርሕ ፀኒሕና ማለት እዩ ሕጂ ኣብ ርእሲኡ እንታይ ፀቕጢ ፈጥረና ኣሎ ከም ዝበልኩካ እቲ ክሊማ ዘይንቡር ክኸውን ኣሎ ካብቲ ሓሰብናይ ንላዕሊ ምጠጥ ኣሎ ናይ ከባቢና ፀቕጢ ናይ ኣንበጣ ዕስለታት ኣንበጣ ወራድ ኣንበጣ እውን ቀፃሊ ከብለና እዩ ስለዚ እቲ ቡድሆታት ኣብቲ ክስታይ ፀቕጢ ከምትፈጥረና ምስ ዘለና ውሱን ትሕዝቶ ፀቕጢ ከምትፈጥረና ስለ ዝረኣየካ ንመፃኢ እቲ ናትና
ጸጋታት ምድራዕ ከም ዘድለየና ምውሳኽ ከም ዘድለየና ዘሎ ናይ ዘዋቢ ፀቕጢ ኣዝና ክንሕይል ከም ዘለና ርዳእካ እዩ ማለት እዩ። ሓራይ ሰላም፣ ብፍላይ እቲ ትንቢት ወይ ፎርካስት ዝበሃል ከመይ ዘሎ ማለት ኣብ ዞባና ኣብ ዓለም ኩሉ እንዲፀሎካ ተጓዓዛይ ሳጋሚ ስለ ዝኾነ ኣንበጣ ማለት እዩ ሕጂ እዚ ከምቲ ዝበልናዮ ኣብ ኩሉ ከባቢታትና ትዕስላ ኣንበጣ ኣሎ። እቲ ዕስላ ኣንበጣ ጥራይ ኣሎ ዘይኮነ ከ እቲ ናይ ኣብ ገማግም ባሕር እውን ተን ኣብ ገማግም ባሕርን ውቅያኖስን ተደኪነን ዝርከቡ ሃገራት ውን ክራማት ባሕርናተን ስለ ዝኾነ ከምልክዕ ከምዝናትና ናይ ውሽጢ ዓደን ዝፈርዩ ኣንበጣታት እውን ኣለውን ብተወሳኺ ናይዚ ዕስለ ማለት እዩ። እቲ ኩነታት እውን ኣዝዩ ሓጋዝ እዩ ዘሎ ነቲ ኣንበጣ ምድረ በዳ ንክራባሕሲ ብጣዕሚ ምቹ እዩ ዘሎ ኣብ ኩሉ ሃገራት ማለት እዩ። ስለዚ እቲ ናይ ውሽጢ ዓዲ ዝፈሪ ዘሎ ኣሎ፣ እቲ ዕስለ ኣሎ፣ እቲ ክሊማ ምቹእ ክሳብ ዝኾነ ንዓና እውን ክፀልወና እዩ ማለት እዩ። ስጋብ ስቴድሮስ ዝበሎ ወርሓት ንዓሰ 220 ድሕሪ እዩ ዓብዪ ክፀልወና እዩ ንዓና ማለት እዩ። እቲ ምቅያር ሓበሬታ ኸ ክሳብ ክንደይ ማለት ናህና ተመክሮ ንካልኦት ክንነግር ወላ ከም ሓበሬታ ጥራይ ደይኮነስ ተመክሮታትና ሼር ክንገብር ወይ ክንገልፅ ገለ ሓጋዝ ኣይምኾነ ዶ ናብተን ካልኦት ሃገራት ማለት ዲ እቲ ዝበልናይ ኮ ንገብሮ ኢና ሕጂ ሳልስ ኣነ ብዛ ውሽጢ ዓድና ዘላ ከምዚ ከምዚ ኩነታት ኣሎ ኢለ ይሰድድ ምስቶምቶም ካልኦት ሃገራት እውን ልቃ ከምዝናተይ ይሰዱ እዮም። ስለዚ ነዚ ዘማእከለ ዩ ኩሉ እቲ ፎርካስት ዝግበር ማለት እዩ። ስለዚ ከምዚ ከምዚ ዓይነት ኩነታት ኣሎ፣ እቲ ከባቢ ምቹ እዩ ዘሎ፣ እቲ ንበጣው ናብ ከምዚ ደረጃ እዩ ዘሎ። ስለዚ ንከምዚ ሃገራት ክፀሉ እዩ ከምዚ ዓይነት ኣንበጣውን ክመፀና ኢልካ ሕጂ ገለ ትንቢት ትገብር ማለት እዩ። ሕጂ እቲ ኩነታት ምቹ እዩ ዘሎ፣ እቶም ኣንበጣ እውን ኩሉ ዓይነት ደረጃ እቶም ክብክብታ እቶም እኹላት ኣንበጣ ዕስለ ኣብ ኩሉ ሃገራት ክሳብ ዝሃለው ንዓናስ ፅቡቅ ገይሩ ክፀልወና እዩ ማለት እዩ። ክቐፅልትናቱ ዕደት ሂወትካ ማለት እዩ። ሕሪ ቴድሮስ ማለት ከምዚ ክትጠቕሶ ፀናሐ ሰላም ወላት ትንቢት ከቢድ እዩ ዘሎ ዓንተ ወይ እውን ጠቂስካዮ ነርካ። ስለዚ እንታይ ዳ እቲ ፍታሕ መወዳእታ ማለት ቀፃሊ ከምዚ እናበልና ክንከይድ ንክእል ኢና ከም ሰላም ክትፀቕጦ ዝፀንሐት ኣብቲ ሓበሬታ ተሓሕዛ ኣዝዩ ፅቡቅ እቲ ዝተሓዝ ማለት ካብቲ ውሽጢካ ዘሎ ሓበሬታ ናፍተን ዘማእኸላ መሻርክቲ ትሰድድ ሳተን ከዓ ማእኸል ንሰደልካ ብተወሳኺ ግን ካብቲ ንሕና ወፃኢ ናይ ሳተላይት ዝኾነ ሓበሬታ ውን ኣለዎ ናይ ማይን ናይ ካልእ ናይ ለምዕን ሓበሬታ ስለ ዘሎ ምስኡ ዋሃሂደን እቲ ፎርካስት ወይ ከዓ ትምኒት የብለልካ ኣፅዩ ፅቡቅ ክስተይ ሓበሬታ እዩ ዝመፀና ማለት እዩ። ከም ዝበልካዮ እንታይ እዩ ትፍታ ሕጂ ኣብ ሃገርና ንርኢ ብዛዕባ ምድረ በዳ ኣንበጣ ስለ ዘለዓለና በር ኣብ ሃገርና ካብ ዝሓለፈ ዓመት ናይ ምድረ በዳ ኣንበጣ ጥራይ ደይኮነ ናይ ገረባ ኣንበጣ ውን ብከባቢ ሱዳን እንዳሰገረ በዓል ከርከበትን ኣብ ኣግራብ በዓል ኣጎልጅን ኣብ ኣግራብን ኣብ ፍሩታን ኣጎልጅ ክመፀና ዝፀኒሕ እዩ። ስጋ ሕጂ እውን ንከላኸል ኢና ዘለና እውን ሓደ ጫንፈር ኣሎ ማለት እዩ። ከምኡ ዝሓለፈ ዓመት በዓል ከባቢ ጎልጅ ስኮ ናይ ለበዳ ናይ ኮላ ኮላ ዘንዕዋፍ ዘራእት ዝበልዓ እውን ነይሩ ማለት እዩ። ሕጂ ሃገርና ናይ ዝተፈላለዩ ናይ ኣንበጣ ምድሪ በዳ ኣሎ፣ ናይ ገረባ ኣሎ፣ ናይ ጨራሩ ኣሎ፣ ናይ ባርኖስ ኣሎ። እዚ ኩሉ ናይ ቦታና ብጣዕሚ ተጠቃዒ እዩ ማለት እዩ። ስለዚ ሓደ እቲ ቡድሆታት እንታይ እንድሕልልና ሓደ ንሕና ናይ ኣንበጣ ናይ ኩሉ ናይ ብዓለም ደረጃ ናይ ሓንቲ ሃገር ሽግር ኣይኮነን ናይ ዞባታት ሽግር እዩ ማለት ናይ ኩለን ሃገራት ሽግር እዩ ማለት እዩ። ስለዚ እቲ መፍትሒ እንታይ እዩ? እተን ከምዚ ሃገርና ዝፈረየለን ኣንበጣ ገና ኣንበጣ ከይፈረየ ከሎ ኣቦትአን ገና ከይነፈረ ከሎ ናብ ካልኦት ሃገራት ከይበለ ከሎ ዕየ ገዛን ክሰርሓ ኣለዋ ማለት እዩ። እንድሕዳ ነብሰ ሃገር ነናታ ተኸላኺላ እቲ ኣብ ሸትኡ ክወቅዕ ማለት እዩ። እንተ ደኣ ኣብቲ ሃገርካ ዝፈር ንበጣ ዘይከልካ ኣለዎ ንሃገርካ ፀገሚ ከምኡ ድማ ነተን ካልኦት ሃገራት ውን ሓደ ዓብዪ ሽግር እዩ ማለት እዩ። ስለዚ ነብሶ ወከፍ ሃገራት ነታተን እየ ገፀ እንትሕሰርሕን እተን መሻርክቲ ውን ብዛሕትን ኮይነን እንድሕር ዳ ኣዋሂደን ኣዝዩ ፅቡቅ ፍታሕ መፅ እዩ። እንተደይ ኮይኑ ግን እንተ ደኣ ነናይ እዮ ገፅካ ዘይሰርሕካ ግን እቲ ለበደ ኣዝዩ ከቢል እዩ ማለት። ስለዚ እተን ኣፍሬቲ ኮይነን ዘለዎ ሃገራት ኣዝን ፅቡቅ ስራሕ ኣብ ሃገርን ክሰርሓ ኣለዎን ማለት እዩ። ኣንበጣ ኣብ ሃገር ንድሕዳ መፅ እዩ ከብለን ንሕና ሕጂ ኣብ ክልተ ተፀሚና ኣለና ኣብ ናይ ሃገርና ደዲ መፅ ከዓ ነጥፎ ኣለና ማለት እዩ። ስለዚ ንድሕር ኩለን ሃገራት ብዕቱ ብሰሪሐን እስኡ እቲ መፍትሒ ስማዕ ሓራይ ኣነ ዳርጋ ሕቶታት የወዲእ ኣለኹ በዚ ጋጣሚ ዘይትብልዎ ወይ ተመሓላልፎ ዘይበልናየ እንተሎ ዕድል ክንበኩም ማለት እዩ
ቴድሮስ ሰላም ሃረ ያነ መጨረሻ ኩሎ ዘደሊ ሃደ አብ ሃገርና ዝስራሕ ዘሎ ስራሕ ከምቲ ዘለዎ ኣዝዩ ፅቡቅ ስራሕ ይስራሕ ኣሎ ከም ዘለዎ ቅፅል ሓደ እቲ ሕብረተሰብ እቶም ኣካላት መንግስቲ ሰራዊት ምምሕዳራት ኩለን ኣብዚ ወፍርቲ ከም ቀደመን እቲ ዝገብረሉ ደለዋ ፃዕሪ ክቅፅላ ከምኡውን ተን ኣብ ከባቢና ዝርከባ ሃገራት ከዓ ዕዮ ገዜን ሰሪሐን ኣንበጣ ኣብ መሬተን እንድሕር ዛ ተፀፊዩ ገና ናብ ካልኦት ሃገራት ከየበለ ክሰርሓ ይለዎ ማለት እዩ። ሰላም ኣለክዲ ናይ ሓበሬታ ንሲ ቴድሮስ ኢሉ ወንዲ ሃራይ ኣቶ ቴድሮስ እዮም ሓላፊ ኣህዱ ሳግም ትባልዓት ሚኒስትሪ ሕርሻ ከምኡውን መንእሰይ ሰላም ተክላይ ወኪል ሓበሬታ በጣም ዝበዳ ኣብ ሚኒስትሪ ሕርሻ ስለቲ ዝሃብኩምና ሰፊሕ ሓበሬታ ብስመን ብስም ተዓዘብትን ደጊመ የመስግነኩም ንዲልና ባርከ ዝኽርኩም ተዓዘብቲ ንሎሚ ቕነ ዘዳለናይ መደብ ጉዳይ ኣብ ዘተብ ተዛዚምሎ ስለምክታልኩም ንመስግን ብረክና